ሰላም ዝኸበርኩም ሰማዕቲ ሬድዮ ድምፂ ሓፋሽ ኤርትራ፣ ንሎሚ ምስ ዳይሬክተር ጀነራል ክፍሊ ስታቲስቲክስን ስርዓተ ጂኦግራፋዊ ሓበሬታን ምምሕዳር ዞባ ማእከል ኣቶ ቴድሮስ ተኽለ ንሓፈሻዊ ንጥፈታት ናይቲ ክፍሊ ኣመልኪትና ዘካየድናዮ ቃለ መሕተት ናባኹም ነብሎ። ኣዳላውን ኣቕራብን ወኪል ኣገልግሎት ዜና ዞባ ማእከል ዳንኤል ወልዴ። ሰናይ ምክትታል። ከም መእተዊ ኮነና ብንጥፈታት ናይዚ ክፍሊ ክንጅምር። የቐንየለይ። ኣነ እውን ዝተዋህበኒ ዕድል ኣዝየ የመስግን። ክፍልና ክፍሊ ስታቲስቲክስን ስርዓተ ጂኦግራፊያዊ ሓበሬታን እዩ። ካብቶም ዘሰላስሎም ኣገደስቲ ዕማማት ከዓ ኣሃዛውን ናይ ካርታን ሓበሬታ ምምሕዳር ዞባን ኣካላቱን በብእዋኑ ብምእካብ ኣብ ኮምፒውተር ከም ዝተሓዝ ምግባር፣ ንምእካብን ምትንታንን ሓበሬታ ዘድልዩ ቅጥዕታት ምድላው፣ ዘበናዊ ኣተሓሕዛ ሓበሬታ ኣብ ኩለን ኣካላት ምምሕዳር ከም ዝህሉ ናይ ምግባር ስርሓት የካይድ እዩ። ሓበሬታ ንምእካብ፣ ንምትንታንን ንምዝርጋሕን ዘኽእሉ ናይ ኮምፒውተር ስርዓታትን ፕሮግራማትን ምድላው፣ ኣብ ዞባ ዝሰላሰሉ ከዓ ልምዓታዊ መደባት ዘመልክቱ ስርሓት፣ ከምኡ እውን ምምሕዳራዊ ምክፍፋላት ብካርታ ወይ ብGIS ንብሎ ከም ዝዳሎ ይገብር እዩ። ካልእ ዝሕተቱ ዝተፈላለዩ ኣሃዛዊ ይኹን ናይ ካርታ ሓበሬታ ከከም ኣድላይነቶም ንዝምልከቶም ኣካላት ድሉው ብምግባር ዝኣመሰሉ ዕማማት እዩ ዘሰላስል። ነዞም ዓበይቲ ዕማማት ብጽፉፍ መንገዲ ንምስልሳል ወይ ንምትግባር ከዓ ምምሕዳር ዞባ ማእከል ንማእከላይ ቤት ጽሕፈት ዞባ ነዚ ዘለናዮ ማለት እዩ፣ 16 ንኡሳን ዞባታት፣ ቤት ጽሕፈት ክፍሊ ህንጻዊ ልምዓት፣ ጨንፈር ህዝባዊ መዝገባ፣ ክራይ ኣባይቲ መንግስቲ፣ ቤት ጽሕፈት ኣታዊ ግብሪ ናይ ዞባ ማእከል ዝሓቁፍ ዓቢ ማእከል ሓበሬታ ብምውዳድ፣ ነዚ ማእከል ሓበሬታ ዝቕልስ ሸሞንተ ናይ ስርዓተ ሓበሬታ ፕሮግራማት ብምትእትታው ስርሑ ብንጥፈት ዘካይድ ዓቢ ማእከል ሓበሬታ እዩ ኢልና ክንገልጾ ንኽእል ኢና። ስርዓተ ሓበሬታ ዞባ ንምምዕባል ዝተዓሙ ንጥፈታት እንታይ ኣሎ ክተብርሃልና? እዞም ዝጠቐስናዮም ዓበይቲ መደባት ከተተግብር ተኾይንካ፣ ብቐጻሊ ነቲ ስርዓት ሒዝዎ ዘሎ ትሕዝቶ በብግዚኡ እንዳፈተሽካ፣ እንዳኸለስካ፣ እንዳመሓየሽካ ክትከይድ ኣለካ። ነዚ ካብ 2004 ዝጀመረ ውሁድ ስርዓተ ሓበሬታ በብግዚኡ ናይ ምምዕባል ስራሓት ከነካይድ ጸኒሕና ኢና። ቅልጡፍን ዘየቋርጽን ኣገልግሎት ኣብ ምርግጋጽ ብግቡእ ዝተዓቀበ ወይ ከዓ ዝጠፍእ ዳታ ወይ ዝጠፍእ ሓበሬታ ከይህልወና ውሑስ ንምግባሩ ብቐጻሊ ንሰርሓሉ ዘለና እዩ። ምስጢራውነት ናይቲ ስራሕ እውን ሰኪዩር ክኸውን ስለ ዘለዎ፣ ነዚ እውን ናይ ምምዕባልን ምሕዳስን ስራሓት ብቐጻሊ ነካይድ ኣለና። እዚ ንማእከላይ ቤት ጽሕፈት ዞባን ኩለን ንኡሳን ዞባታትን ካልኦት ዓንተወይ ዝጠቐስኩዎን ኣካላትን ዝሓቁፍ ውሁድ ስርዓተ ሓበሬታ ዞባና ብብቕዓት ዝመርሕዎ ክኢላታት ብምውዳድ፣ ንዝነበረና ናይ ጸዓት ሕጽረት፣ ምናልባት ኣብ ዝሓለፈ እዋን ናይ ጸዓት ሕጽረት ብዙሕ ብድሆ ኮይኑና ነይሩ እዩ። ቤት ጽሕፈት ዞባ ማእከል ግን ነቲ ናይ ስርዓት ሓበሬታ ሰርቨራት ዘገልግል ናይ ጸሓያዊ ጸዓት ከተኣታቱ ስለ ዝኸኣለ፣ ኩለን ንኡሳን ዞባታትን ካልኦት ኣብቲ ውሁድ ስርዓተ ሓበሬታ ዝኣተዋ ኣካላትን ብዘይ ጸገም ምስቲ ናይ ዞባ ማእከል ሓበሬታ ክራኸባን ንህዝቢ ስሉጥ ኣገልግሎት ክህባን ኣኽኢልወን ኣሎ። እዚ ካብቲ ዝዓበየ ብልጫ ኢልና እንሓስቦ እዩ። መብዛሕትአን ንኡሳን ዞባታት እውን ኣሰር ናይቲ ዞባ ብምስዓብ መጠነ ንኡስ ዝኾነ ናይ ጸሓያዊ ስርዓት፣ እዚ ናይ ሶላር ሲስተም ንብሎ ብምትእትታው ኣብ ምምሕዳረን ዝተመሓየሸ ኣገልግሎት ንህዝቢ ክህባ ክኢለን ኣለዋ። ካልእ ካብቲ ዘሰላሰልናዮም እንብሎ ኣብ 2022 መወዳእታ ኣብዚ መደብ ከይኣተዋ ዝጸንሓ ሰለስተ ንኡሳን ዞባታት ገጠር ብዝተኻየደለን ወፍሪ በቲ መርበብ ብምትእስሳር ህዝቢ ኣብ ቀረብኡ ኣብ መምምሕዳሩ ኣገልግሎት ክረክብ ዝኸኣለሉ ኩነታት እዩ ነይሩ። ካልእ ነካይዶ ዘለና ስራሓት፣ ምናልባት ኣብዚ ዓመት እዚ ዝሰራሕናዮ ናይ ህዝባዊ መዝገባ መምርሒ ስራሕ ኣሎ። ነዚ መምርሒ እዚ ምስ ምርምርን ስነዳን ህግደፍ ብምትሕብባር ኣብ ናይ ሞባይል ኣፕሊኬሽን ተዳልዩ ሲስተም እዩ። እዚ ኩሎም ሓለፍቲ ዝተረኽብሉ ኣብ ወርሒ መስከረም ናይ ምልላይ መደብ ተኻይዱሉ እዩ። ኣብ ሞባይል እንዳተጻዕነ ኸኣ ተጠቃሚ ህዝቢ ኣብ ውሽጢ ሃገር ዘሎ ይኹን ኣብ ወጻኢ ዘሎ እንታይ እንታይ ከማልእ ከም ዘለዎ ክፈልጥን ኣብ ገዝኡ ከሎ ነቲ ዘድልዮ ኩሉ ፈሊጡ ኣገልግሎት ክረክብ ክመጽእ ክፈልጥን ክርድኦን ዘኽእል ሓጋዚት ኣፕሊኬሽን እያ ተዳልያ። ካልእ ኣብዚ ዓመት እዚ ዘካየድናዮ ኣገዳሲ ነገር፣ መሻርኽትና ምክፋል ኩባንያ ሕድሪ። ኩባንያ ሕድሪ ከምቲ ንፈልጦ ንህዝቢ ኣገልግሎት ዝህብ እዩ። ስለዚ ነበርትና ብቐጻሊ ዳታ ክወሃቦም እዮም ዝሓቱ ነይሮም። ነዚ በብእዋኑ ዝሕተት ነበረ ዳታ ብዝተማልአ ክረኽብዎ ክኽእሉ መታን ናይ ኔትወርክ ዝርግሐ ብክኢላታት ናይ ዞባ ተገይሩሎም። ስለዚ ድሮ ሰሙን ብመርበብ ምስ ዞባ ምስቲ ዳታቤዝ ክራኸቡ ስለ ዝኸኣሉ ምስቲ ዘሎ ብዝሒ ህዝብና ቀጥታዊ ምንጽጻር ክገብሩ ዘኽእሎም ስለ ዝኾነ ኣብ ስርሖም ዝያዳ ኣሳልጦ ክረኽቡ ክኢልዎም ኣሎ። እዚኦም እቶም ዓበይቲ ዓበይቲ ኣብዚ ዓመት እዚ ዘካየድናዮም ስራሓት እዮም ክንብሎም ንኽእል ኢና ማለት እዩ። ሕራይ፣ ንኣባላት ናይዚ ክፍሊ ዝተዋህበ ስልጠና ኣሎ ዶ? እንተሎ ከ እንታይ ይመስል ስልጠናታት? ሓቂ እዩ፣ ኣድላይነት ስልጠና ዘይከሓድ እዩ። እዞም ኩሎም ክንጠቕሶም ዝጸናሕና ናይ ክእለት ስራሓት ከተካይድ ተኾይንካ፣ ዋላ ነቶም ክኢላታት ኣለውና ኢልና እንኣምነሎም ክኢላታት ተሓዳሲ ወይ በብግዚኡ ዝምዕብል ስልጠናታት ክትህቦም ተዘይክኢልካ፣ እቲ ውጽኢት በቲ ትደልዮ ደረጃ ኣይከውን እዩ። ስለ ዝኾነ፣ ሚኒስትሪ ዞባዊ ምምሕዳር ምስ ቤት ጽሕፈት ሃገራዊ ስታቲስቲክስ ብምትሕብባር ዝተፈላለየ ስልጠናታት ንክኢላታትን ሓለፍትን ኣብዚ ዓመት እዚ ክንረክብ ዕድል ረኺብና ኢና። ሓደ ኣብ ምምዕባል ህዝባዊ መዝገባት ዘተኮረ፣ እዚ SIV Registration and Vital Statistics Business Process Improvement እንብሎ ዘርእስቱ ኣገዳሲ ስልጠና ብሩዋንዳዊ ክኢላ ናይ ክልተ ሰሙን ስልጠና እዩ ተዋሂቡ። ኣርባዕተ ሓለፍትን ክኢላታትን ኣሳቲፍና። ካልእ ንስታቲስቲካዊ መጽናዕቲ ዘገልግል፣ ኣብ ስታቲስቲክስ መጽናዕቲ ክትገብር ከለኻ ብቕምሶ ወይ ከዓ ብውክልና ኢኻ ትገብር። እዚ ሳምፕል ዲዛይን ዝበሃል እዩ። ብኖርዌጃዊ ክኢላ ዝተዋህበ ናይ ሓደ ወርሒ ስልጠና ሓደ ክኢላ ስታቲስቲክስ ኣሳቲፍና ኣለና። ካልእ ዘድልዩ ሓበሬታታት ብውሑስን ብግቡእ ዝተጸንዐን ተዳልዩ ኣብ ክንዲ ብፒሮ ዝጸሓፍ ታብሌት ፕሮግራሚንግ ዝበሃል ኣብ ታብሌት ወይ ኣብ ሞባይል ኣፕሊኬሽን ተጻዒኑ ካብ ጌጋታት ከወግድ ዝኽእል ኣገባብ መዝገባ ብሓንቲ ቻይናዊት ክኢላ ሓደ ወርሒ ዝወሰደ፣ ኣብዚ እውን ሓደ ክኢላ ስርዓተ ሓበሬታ ኣሳቲፍና። ካልእ በብግዚኡ ካብ ዝካየድ መዝገባ ስድራ ቤታት ከመይ ጌርካ ቫይታል ስታቲስቲክስ ወይ ከዓ እቶም መረጋገጺታት ልደት፣ መርዓ፣ ሞት፣ ፍትሕ እንብሎም ከም እተዳሉ ዘስተምህር ብናይ ውድብ ሕቡራት ሃገራት ናይ ቁጠባ ኮሚሽን ኣብ ኣፍሪቃ ዝተዳለወ እዩ። ኣብ ሃገረ ጋና ዝተኻየደ ናይ ሓደ ሰሙን ስልጠና እውን ብደረጃ ሓላፊ ክፍሊ ተሳቲፍና ኢና። ካልእ ናይ ጽፉፍ ካርታ ንምድላው ዝሕግዝ ኳንተም GIS ዝበሃል ብኬንያውያን ክኢላታት ዝተዋህበ፣ ኣብዚ እውን ክልተ ክኢላታት ናይ ጂኦግራፊያዊ ስርዓተ ሓበሬታ ኣሳቲፍና ሓደ ወርሒ ዝወሰደ ስልጠና እዩ ነይሩ። ብተወሳኺ ምምሕዳር ዞባ ማእከል ምስ ማእከል ትካላዊ ብቕዓት ኤርትራ ብምትሕብባር ዝወደቦ ንምሕደራ ዝምልከት ስልጠናታት ሓለፍትን ክኢላታትን ከነሳትፍ ክኢልና ኢና። እዞም ኩሎም ጠቐስክዎም ናይ ስልጠና መደባት ኣብ ስራሕና፣ ኣብ ገስጋስ፣ ኣብ ምዕባለ ጽቡቕ ውጽኢት መዝግቡልና ኣለዉ ኢልና ክንገልጽ ንኽእል ኢና ማለት እዩ። ሕራይ ኣቶ ቴድሮስ፣ ካልእ ኣብ መዝገብ ኣስማት ዝጸንሐ ፍኑው ኣካይዳ ንምጉጽጻር ዝተኻየደ ስራሓት እንታይ ይመስል? ንሓቂ እዩ፣ እዚ ኣብ ኣስማት ዘሎ ጸገም በብእዋኑ ክንዛረበሉ ጸኒሕና ኢና። ኣስማት፣ ስም ስቕ ኢሉ ካብ ባዶ ዝብገስ ኣይኮነን። ካብ ባህሊ፣ ቋንቋ፣ እምነት ዝነቅል እዩ። ክብርታት ናይ ሓደ ህዝቢ፣ ናይ ሓደ ሃገር እውን ዝዕቅብ እዩ ክንብል ንኽእል ኢና። እንተኾነ ኣብዚ 30 ዓመታት ናይ ናጽነት ክኸይድ ዝጸንሐ ፍኑው ኣስማት እገለ ስኢኑ ክጽውዕዎም ዘጸግሙ ኣስማት፣ ንምጽሓፎም ዘሸግሩ፣ ንምንባቦም ዘሸግሩ ኣስማት እንዳበዝሐ እዩ ክመጽእ ጸኒሑ። ነዚ ፍኑው ኣካይዳ እዚ ንምቁጽጻር ኣብ መዝገብና ዘሎ ልዕሊ 30,000 ኣስማት ካብኡ ወጻኢ ሓድሽ ምቕባል ካብ ወርሒ 3 ጀሚርና ብደረጃ መምርሒ ናይ ዞባ ጌርና ደው ኣቢልናዮ ኢና። ነዚ መደብ እዚ ንምጽፋፍ ምስ ሓለፍቲ ናይ ሚኒስትሪ ጥዕና ርክብ ኣካይድና። ምኽንያቱ ህጻን ክምዝገብ እንከሎ ካርድ ናይ ክታበት ሒዙ ምስ መጸ እዩ ኣብ ምምሕዳራት ዝምዝገብ ነይሩ። እዚ ምስ ሚኒስትሪ ጥዕና ዝገበርናዮ ምርድዳእ ዝምዝገብ ህጻን ቅድሚ ኣብ ካርድ ስድራ ቤት ስሙ ምስፋሩ ኣብ ምምሕዳራት ከይዱ ክምዝገብ፣ ምምሕዳራት ከኣ በቲ ኣብ ካርድ ናይ ክታበት ዘሎ ስም ኣደን ዕለተ ልደት ናይቲ ህጻንን ገይሮም ምስ መዝገቡ፣ እቲ ስም ካብ መዝገብና ዘሎ ምስ ተዋህበ ተመሊሱ ኣብ ካርድ ስድራ ቤት ክምዝገብ ከም ዘለዎ ንምግባር ተረዳዲእና። ንኹሎም ምምሕዳራት እውን እዚ መምርሒ እዚ ተላኢኹሎም ብጽቡቕ ይስርሓሉ ኣሎ። ነዚ ካብ ባህልናን መንነትናን ዝወጸ ወይ ንዕኡ ዘይውክል በብግዜኡ ዝመጽእ ዝነበረ ሓደስቲ ኣስማት ከኣ ንምግታእ ሓጋዚ ኮይኑ ረኺብናዮ ኣለና ክንብል ንኽእል ኢና። ካልእ ምናልባት ኣብ መዝገባ ከም መሻርኽቲ ኮይኖም ምሳና ዝሰርሑ ክፍሊ ኢሚግሬሽንን ዜግነትን እዮም። ኣብ ንገብሮ ዘለና ምስኦም ቀጻሊ ርክባት ነዚ ጸገማት እዚ ንምፍታሕ ኣብ ቀጻሊ ዝርርብ ኢና ዘለና። ነቲ ምሳና ዘሎ መዝገብን ምስኦም ዘሎን እንዳናበብና ተረዳዲእና ክንሰርሕ ጻዕርታት ነካይድ ኣለና። ምናልባት ብሓባር ኮይና ዘዳለናዮ እውን ሓደ ከም መፍትሒ እማመ ዝኸውን ናብ ዝምልከቶ ኣካል ከነቕርብ ምርዳእ ተገይሩ፣ እዚ እውን ኣቕሪብናዮ ኣለና። ካልእ ኣብዚ ዓመት 2023 ነስማት ዝምልከት ቀጻሊ ጎስጓስ ንገብር ስለ ዝነበርና፣ ምስ ሚኒስትሪ ፍትሒ እውን ተመሳሳሊ ርክብ ክንገብር ዕድል ረኺብና ኢና። ብዛዕባ ኣስማትን ኣተሓሕዝኡን ዘሎ ጸገማት፣ ተመክሮ ካልኦት ሃገራት ከመይ ይመስል ብምውካስ፣ መፍትሒ ክግበረሉ ዝእምም ጽሑፍ ኣቕሪብና ኢና። መሰረታዊ መፍትሒ ክግበር ከኣ ኣብ ትጽቢት ኣለና። ስለዚ እዚ ናይ ኣስማት ጉዳይ ቅልጡፍ ማዕልቦን መግትእን እንተዘይተገይርዎ፣ በዚ ዘለዎ ደረጃ ነቲ ናይ ብሓቂ እንኾርዓሉ እንሕበነሉ ባህልና፣ ክብርታትና፣ ቋንቋና ዝዓቀበ ኣስማት እንዳጠፍአ፣ ኣብ ናይ ብሓቂ ኤርትራዊ መንነት እዩ ኢልካ ክትገልጾ ዘይትኽእል ኣስማት ከይንኸይድ ስክፍታ ኣለና። ስለዚ እዚ መፍትሒ እዚ ኣብ ዝሓጸረ እዋን ክመጽእ ትጽቢት ንገብር ማለት እዩ። ኣብዚ ዝሓለፈ ዓመት 2023 ብክፍልኹም ዝተዋህቡ ኣገልግሎታት ዝርዝር ከተብርሃልና። ምናልባት ክፍሊ ስታትስቲክስን ስርዓተ ጂኦግራፊያዊ ሓበሬታን ከምቲ ዝበልክዎ ናይ ኣሃዛውን ናይ ካርታን ሓበሬታታት እንዳኣከበ እንዳመስርሐ ንውሳኔ ድሉው ዝገብር ኣካል እዩ። ሓደ ካብቲ ዝበዝሐ ግዜናን ዝዓበየ ጸጋን ዝፈሶ ከኣ መዝገብ ናይ ዜጋታት እዩ። ዝተጻፈፈ መዝገብ ስድራ ቤት ምናልባት ኣብ ኩላትና ከም ንፈልጦ መሰረት ናይ ኩሉ ልምዓታዊ መደባትና እዩ። እዚ መዝገብ ስድራ ቤት እዚ ኣብ ዞባ ማእከል ካብ 2002 2003 ኣብ ዳታቤዝ ብምእታው እዩ ጽፉፍ ሓበሬታ ህዝቢ ንምግባሩ ኣብ ኮምፒውተር እንዳኣተወ እዩ ክስርሓሉ ጸኒሑ። ዝሓለፈ ዓመት ምስ ኣመሓደርቲ ከባብን ኣመሓደርቲ ንኡሳን ዞባታትን ኣብ ዝገበርናዮ ርክብ ንዝያዳ ምጽራይ ናይ ነበርቲ ዝሕግዝ ናይ ኩሎም ነበርትና ዝርዝር ኣስማትን ናይ ስድራ ቤታት ተሓቲሙ መደብ ምጽራይ ነበርቲ ክካየድ መደብ ሂብና ኢና። ኣብዚ እንታይ ዘጋጥም፣ ብሕጋዊ ይኹን ብዘይሕጋዊ ካብቲ ዝነብርሉ ምምሕዳራት ዝኸዱ፣ ብምኽንያት ሞት ዘየለዉ፣ ከይተመዝገቡ ዝጸንሑ ህጻናትን ዓበይትን ወዘተ፣ ነዚ ኩሉ እዚ ኣጻፊፍና ክንመዓራርስ መደብ ተዋሂቡ፣ ኣዝዩ ኣተስፋዊ እዩ። ብጣዕሚ ስጋብ እዚ ሰዓት እዚ 80 ሚእታዊት ኣጻፊፍና፣ ልዕሊ 80 ሚእታዊት ኣጻፊፍና ኣለና። ዝተረፈ ኣብ መስርሕ እዩ ዝርከብ። እቲ ናይ ህዝባዊ መዝገባ ስራሕ ከም ዝበልክዎ ሰብ ኣብ ምምሕዳራት እዩ ተመዝጊቡ ዘቋርጽ። ግን በቲ ዓለማዊ መለክዒ መዝገብ ዝበሃል ክሳብ ምሓዝ መረጋገጺ ልደት፣ መረጋገጺ መርዓ፣ ፍትሕ፣ ሞት፣ እቲ ክብሪ መዝገብ ንብሎ ብዘልማዳዊ ኣዘራርባ እዩ። ስለ ዝኾነ ነዚ ንምዕባይ ብቐጻሊ ንሰርሕ ኣለና። ኣብዚ ዓመት እዚ ብጠቕላላ 43,220 ዝተፈላለየ መረጋገጺታት ወይ ክብሪ መዝገብ እዩ ተዋሂቡ። ካብኡ 40,927 ናይ ልደት ምስክርነት እዩ። ምስ ናይ ዝሓለፈ ዓመት ከነነጻጽሮ ከለና ብ18 ሚእታዊት ዕቤት ኣርእዩ ኣሎ። ምናልባት እዚ ዝጠቕሶ ዘለኹ ቁጽሪ እሱ ጥራይ ድዩ ዝተወልደ፣ እሱ ጥራይ ድዩ ዝተመርዓወ፣ እሱ ጥራይ ድዩ ዝተፋትሐ ክንብል ንኽእል ኢና። እንተኾነ እዚኦም እቶም ኣብ ምምሕዳራትና ኣብቲ ተዳልዩ ዘሎ ቤት ጽሕፈታትና መጺኦም ዝምዝገቡ ደኣ እምበር ዝተፈላለየ ናይ መርዓ፣ ናይ ሞት፣ ናይ ፍትሕ ዝተወልዱ ህጻናት እውን ኣብዚ መዝገብ እዚ ዘይመጹ ከም ዘለዉ ኣብ ግምት ክኣቱ ዘለዎ እዩ። ናይ ብሓቂ በቲ ዓለማዊ መለክዒ ከምቲ ዓንተወይ ዝበልክዎ እዚ Civil Registration and Vital Statistics ወይ ከዓ ህዝባዊ መዝገባን ምድላው ናይ ክብሪ መዝገብ መረጋገጺታትን እንብሎ እቲ ልደት፣ መርዓ፣ ፍትሕ፣ ሞት ምዃኑ እዩ። ኣብ ቤት ጽሕፈት ምምሕዳር ንኡሳን ዞባታት ጥራይ ብምምዝጋብ ንነባርነት ናይ ነባርነት ኣገልግሎት ንኽትረክብ ጥራሕ ዝኸይድ እዩ ዝበዝሐ። ሎሚ እኳ እዩ ዝሓይሽ እቲ ናይ ልደት ኣብ ቤት ትምህርትን ኣብ ካልእን ይሕተት ስለ ዘሎ እምበር ዝሕዞ የለን። በቲ ዓለማዊ መለክዒ ኸኣ እዚ መዝገባ እዚ ክሳብ ምዕዳል ሰርቲፊኬት ዝኸይድ ተዘይኮይኑ ምሉእ መዝገባ ክበሃል ከም ዘይከኣል እዩ። ጽፉፍን ዝተማልአን መዝገባ ወይ ሓበሬታ ህዝቢ ብልክዕ መለክዒ ስልጣነ ናይ ሓደ ሕብረተሰብ እዩ ክንብሎ ንኽእል ኢና። ዝተማልአ መዝገባ ህዝቢ ዘለዋ ሃገር ከኣ ካብቶም 230 መዕቀኒታት ሸቶ ዘላቒ ምዕባለ 2030 ነቶም 67 ክዕቀነልና ከም ዝኽእል ተረጋጊጹ እዩ ማለት እዩ። ስለዚ ጽፉፍ መዝገባ ምድላው ናይ መረጋገጺታት ናይ ኩሉ ነባሪና ከነረጋግጽን ብዝለዓለ ክንሰርሓሉን ከም ዘለና እየ ከገንዝብ ዝደሊ። ኣብ ዝሓለፈ 20 ዓመታት ምድላው መረጋገጺታት ወይ ሰርቲፊኬት ወይ ክብሪ መዝገብ እንብሎ ኣብ ናይ ኮምፒውተር ስርዓት ምስ ተሰጋገረ ጥራይ ብጠቕላላ 597,890 መረጋገጺታት እዩ ተዓዲሉ። ካብዚ 92 ሚእታዊት ናይ ልደት ወይ ከዓ እቲ ክብሪ መዝገብ ናይ ህፃናት ንብሎ እዩ ተሰሪሑ ዘሎ። ስለዚ ቀሊል ዘይኮነ ኣብ መዝገባ ገስጋስ ንርኢ ኣለና፣ ግን በዚ ደው ከይበልና ብዝለዓለ ክንሰርሓሉ ከም ዘለና እዩ። ካልእ በብግዚኡ ንዓማዊል ዝወሃብ ሓበሬታታት ኣለና። ብዝተፈላለዩ ኣካላት መንግስቲ፣ ግንባር፣ ማሕበራት ናይ ኮሌጃት መጽናዕቲ ዝገብሩ ንዝተፈላለየ መጽናዕቲ ብዝሒ ህዝቢ ብስድራ፣ ብትንፋስ፣ ብጾታ፣ ብዕድመ፣ በብንኡስ ዞብኡ፣ በብምምሕዳር ከባብን ዓድን ንዝተፈላለዩ ኣካላት ንህብ ኢና። ብተመሳሳሊ ንዝተፈላለየ መዓላ ከገልግል ዝሕተቱ ካርታ ብምድላውን ንዝምልከቶ ኣካል ድሉው ንገብር ምዃንና እዩ። ብሓፈሻ እቲ ንሰርሖ ስራሕ ብቐንዱ ኣብ መዝገብ ዘተኮረ እዩ። ግን ብኡ ጥራይ ጠጠው ክንብል ኣይኮናን። ንቐጻሊ ኩሉ መዝገብን ኩሉ ሓበሬታ ናይ ዞባን ኣብዚ ክፍሊ እዚ እንዳተሓቑፈ ከከም ኣድላይነቱ ንኩሎም ኣካላት ክወሃብ ዘለዎ እምበር፣ ኣብ ዘዘድልየሉ እዋን እዚኣ ከ እንታይ ኣላ፣ ሕርሻ እንታይ ኣለኩም፣ ጥዕና እንታይ ኣለኩም ክብል ኣይክእልን እዩ። እዚ ክፍሊ እዚ ንኩሉ እቲ ሓበሬታ ብምሕቋፍ ነንዝምልከቶ ኣካል ክዝርግሕ ዝቖመ ስለ ዝኾነ ናብኡ ገጽና እንዳማዕበልናዮ ንኸይድ ኣለና ማለት እዩ። ሕራይ፣ ብጨንፈር ጂኦግራፊያዊ ስርዓተ ሓበሬታ ዝተኻየዱ ንጥፈታት ከ እንታይ ይመስሉ? ጨንፈር ጂኦግራፊያዊ ስርዓተ ሓበሬታ ከምቲ ኣብ መእተዊ እውን ዝጠቐስክዎ ኣካል ናይ ክፍሊ እዩ። እቲ ሓደ ብኣሃዝ ዝሰርሕ እዩ፣ እቲ ጨንፈር ስታቲስቲክስ ንብሎ። እዚ ኸኣ ኣብ መዳይ ካርታ ብጥቕሉሉ ክረአ እንከሎ ነቲ ሓበሬታ ኣኪቡ፣ ዓቂቡ፣ ኣመስሪሑ፣ ተንቲኑ፣ ኣማሕዲሩ ብጂኦግራፊያዊ ዝርግሐን ዳታን ሓበሬታ ዘዳሉ ጨንፈር እዩ ማለት እዩ። ኣብዚ ዓመት እዚ ካብ ዝሰራሕናሎም ኣገደስቲ መደባት ኣብ እምባደርሆን ከባቢኣን ዘሎ ናይ ዕደና ስራሓት ብዝተሓሓዝ ገለገለ ነበርቲ እቲ መሬት ሕርሽኦም ኣብ ክሊ ናይ ዕደና ስለ ዝኣተወ ንዕኦም መተካእታ መሬት ናይ ምሃብ ምስቶም ምምሕዳራት ንኡስ ዞባን ዓድን ብምትሕብባር መተካእታ መሬት ኣብ ምድላው ሰሪሕና። ምኽንያቱ ኣብ ንኡስ ዞባ ሰረጀቓ መሬት ሓንሳብን ንሓዋሩን መሬት ሕርሻ ብቐዋሚ ዝተዓደለ ስለ ዝኾነ ልክዕ ከምዚ ናይ ኣባይቲ ብካርታ ዝተነጸረ ክሊ ዘለዎ እዩ። ስለዝኾነ መተካእታ ኸኣ ብሞት፣ ብመገሻ፣ ቅያር ኣድራሻ ወዘተ ናይ ዝሓደግዎ መተካእታ ቦታ ከም ዝርከቡ ኣብ ምግባር እዚ ጨንፈር ተዋሲኡ ኣሎ ማለት እዩ። ካልእ ኣብ ንኡስ ዞባ ሰረጀቓ ኣብ ሽማ ንጉስ ላዕላይ ነቲ ብ 2018 ኣብ ዕደላ መሬት ከይተዓደለ ዝጸንሐ ዝተቖራረጸ መሬት ሕርሻ ወይ ሓደጋ ገባር ንብሎ ብልምዳዊ ኣዘራርባ ምስ ምንዋሕ ግዜ ዶባቱ ክንጽረሎም ስለ ዘይከኣለ ብጂፒኤስ ዶባት ንምንጻር ሓገዝ ጌርናሎም ኢና። በዚ መሰረት 20 ቃጽዖታት ተዳልዩ ንኣመሓደርቲ ናይቲ ዓዲ ከም ዝወሃብ ተገይሩ እዩ። ካልእ ብተመሳሳሊ ኣብ ዓዲ ሽማ ንጉስ ታሕታይ እውን መሬት ሕርሻ ክንክልለሎም ምንጻር ኣብዩና ዝብልዎ ሓበሬታ ስለ ዝመጸ ኣብኡ እውን በቲ መምርሒ ናይ ዓዲ እቲ ክወሃብ ዝነበሮ ስፍሓት ብልክዕ ክንደይ እዩ ተነጺሩ 20.7 ሄክታር ዝበጽሕ ከሊልና ኣብ 22 ቃጽዖታት ተመቓቒሉ ተዋሂብዎም ኣሎ። በቲ ዘለዎም ሓበሬታ ከኣ ነቶም ዝግብኦም ዝበልዎም ክህቡ እዮም። ካልእ ኣብዚ ናይ ጂኦግራፊያዊ ስርዓት ሓበሬታ ስራሕ ኣብ ወርሒ ነሓሰ ፌስቲቫል ኤክስፖ ኣብ ዝተኻየደሉ ኣብ ከተማ ንሞዴል ካዳስትራል ማፕ ናይ ማይ ተመናይ፣ ኣብ ገጠር ድማ ሓንቲ ካብተን ናይ ካዳስትራል ማፕ ዝተሰርሓለን ናይ ዓደንጎዳ መሰል ተጠቃምነት ሕርሻ ከም ሞዴል ኣቕሪብና። እዚ ናይ ብሓቂ ነቲ ብሳተላይት ኢሜጅን ኣብ ባይታን ዘሎን ብግብሪ እንዳላገበ ዘርኢ ስለ ዝነበረ፣ ብጭቡጥ ኣብነታት እውን ክርእይዎ ብምኽኣሎም ልዑል ተምሳጥ ኣብ ተዓዘብቲ ዘሕደረ እዩ ነይሩ። ብሓፈሻ ናይ ካርታ ስራሓት በዚ ጥራይ ኣይኮንና ንሕጸር፣ ዝተፈላለዩ ንጥዕና ዓሳው ቦታታት፣ ክግረብ ዝድለ ቦታታት ወዘተ ዝብል ካብ ዝተፈላለዩ ኣካላት በብሕርሻን ሕርሽኦም ጥዕናን ናይ ጥዕና ትምህርትን ናይ ትምህርቲ ዘዘቕረብዎ ሕቶታት ኣብ ምምላስ እውን ልክዕ ከምቲ ናይ ኣሃዛዊ ሓበሬታ ኣብ ካርታ እውን ብተመሳሳሊ ኣበርቲዕና ንሰርሕ ኣለና ማለት እዩ። ሕራይ፣ መደባት ክፍልኹም ነዚ ሒዝና ዘለና ዓመት ማለት 2024 እንታይ ይመስል? ልክዕ ኣብ 2023 ዝሰራሕናዮ ክንሪኦ ጸኒሕና ኢና። ኣብ 2024 እውን ነቲ ሒዝናዮ ዝጸናሕና መደባት ብዝለዓለ ምምዕባልን ምሕዳስን ውሁድ ስርዓት ሓበሬታ ዞባ ማእከል ክንገብር መደብ ኣለና። ምኽንያቱ ጽፉፍ፣ ቅልጡፍ፣ ብግቡእ ዝተዓቀበ፣ ክጠፍእ ዘይክእል ብቐሊል ምስጢራውነቱ ዝሓለወ ዳታቤዝ ክህልወና ተዘይክኢሉ፣ እቲ ንእክቦ ዘለና ዳታ ሓበሬታ ውሕስነት ስለ ዘይብሉ፣ ነዚ ኣብ ምምዕባሉ ኣበርቲዕና ንሰርሕ ኣለና። ካልእ ምምዕባል ዓቕሚ ሰብ ወሳኒ ተራ ከም ዘለዎ ኣብቲ ዝሓለፈ ጠቒሰ ነይረ። ኣብ መዳይ ኣጠቓቕማ ኮምፒውተራትን ሶፍትዌርን እውን በብደረጅኡ ንክኢላታትና ናይ ስልጠና መደባት ምስ ዝተፈላለዩ መሻርኽቲ ብምትሕብባር መደባት ሒዝና ኣለና። ካልእ ኣብ ናይ ዕደና ቦታታት ብቐንዱ ኣብዚ ናይ ንኡስ ዞባ ሰረጀቓ ከባቢ እምባደርሆን ከባቢኡን ዝካየድ ናይ ሕርሻዊ ተጠቃምነት መሬት ብመንጽርቲ ናይ ዕደና ቦታ ክኢላታትና ብምስታፍ ነበርቲ ቅልጡፍ ኣብ እዋኑ ናይ ተጠቃምነት መሰሎም ከም ዝሕሎ ንምግባር ጻዕሪ ይካየድ እዩ ዘሎ። ኣብ ኣስመራ ዝርከባ ምምሕዳር ከባቢታት 37 እየን ዘለዋና። ዘለወን መፍለዪ ወሰናስን ምስ ዘለዎ ትሕዝቶ ማሕበራዊ፣ ቁጠባዊ፣ ካልእን እቲ ዝልለ ኣብ ካርታ ብምስፋር ዝምልከቶ ኣካል ብቐጥታ እቲ ሓበሬታ ሓንቲ ምምሕዳር ከባቢ ኣበይ ትርከብ፣ እንታይ እንታይ ትሕዝቶ እዩ ዘለዋ፣ በየን ተኸይድካ ናበይ ትበጽሕ ዝብል ብካርታ ንምስፋሩ መደብ ሒዝና ኣለና። ካልእ ናይ ኣብ ዞባ ማእከል ዝርከባ ኣብያተ ትምህርቲ ካብ መዋእለ ህጻናት ክሳብ ካልኣይ ደረጃ መምስ ዳታዊ ሓበሬታአን ኣብ ካርታ ብምስፋር እውን ጽፉፍ ሓበሬታ ንምግባር ኣብዚ ዓመት እዚ ሒዝናዮ ዘለና መደብ እዩ። ካልእ ከምቲ ኩሉ ግዜ ንገብሮ ብዓማዊል ዝሕተቱ ዝተፈላለዩ ናይ ኣሃዝ ይኹን ናይ ካርታ ሓበሬታ ድሉው ናይ ምግባር መደባት እውን ኣለውና ማለት እዩ። ኣብ መወዳእታ ክበሃል ኣለዎ ወይ ተመሓላልፎ እንተለካ ዕድል ክህበካ። የቐንየለይ። ብሓቂ ተባሂሉ እዩ ኩሉ፣ ግን ንሕና ኣብዚ ዓመት እዚ ኣተኲርና ክንሰርሓሉ ከም መደብ ሒዝናዮ ዘለና ጽፉፍ መዝገብ ህዝቢ ክህልወና እዩ። ጽፉፍ መዝገብ ህዝቢ ኸኣ ተሰሪሕካሉ እዩ ዝመጽእ። ንህዝብና ኣብ ምምሕዳር ንኡሳን ዞባታት ዝግበር መዝገባ ጥራይ ዘይኮነ፣ ከምቲ ዓንተወይ ዝበልክዎ ናይ ክብሪ መዝገብ ወረቐት ወይ ሰርቲፊኬት፣ ልደት፣ ሞት፣ መርዓ፣ ፍትሕ ከም ዝሕዝ ክግበር ኣለዎ። ብተደጋጋሚ ንጉስጉሰሉ ኣለና። ብዜጋታት ዝተሓዝ ናይ ክብሪ መዝገብ ወረቐት ከምቲ ዓንተወይ ዝበልክዎ መለክዒ ኮይኑሉ ዘሎ ዘበን ኢና በጺሕና ዘለና። ስለዚ ኣብ ኩሉ ዝወሃብ ኣገልግሎታት ከም ቅድመ ኩነት ከም ዝሕተት ብምግባር ህዝብና ከም ዝለምዶ ጻዕርታት ከነካይድ ኢና። ንበይንና ምምሕዳራት ኣይንገብሮን ኢና፣ ኩሎም ኣካላት ክሕግዙና ኣለዎም። ንኣብነት ትምህርቲ ንዝጅምር ህጻናት ግድነት መረጋገጺ ልደት ወይ ክብሪ መዝገብ ከም ዘምጽኡ ብምግባር፣ ከምኡውን ካልኦት ኣገልግሎታት ብተመሳሳሊ ናይ ክብሪ መዝገብ ወረቐት ከም ዝሕተት እንድሕር ደኣ ጌርና ዓቢ ዓወት ክንጓናጸፍ ኢና። ስለዚ እዚ ኣገዳሲ መልእኽቲ እዩ። ካልእ ንኣስማት ዝምልከት ከምቲ ዝበልክዎ ኣስማት ፍኑው እዩ ኮይኑ ዘሎ። እዚ ፍኑው ኣስማት ኣብ ዞባ ማእከል ከም ዝኣመሰለ ናይ ምቁጽጻር ኣገባባት ጻዕርታት ነካይድ ኣለና። እንተኾነ ኣብ ካልኦት ዞባታት እውን ብኸምኡ እዩ ዝኸይድ ዘሎ። ንበይንኻ ከኣ ተዕውቶ ነገር ስለ ዘየለ ከም መፍትሒ ንሕና እንኣምነሉ እቲ ሃገራዊ ሕጊ፣ ነስማት ዝምልከት ሕጊ ክመጽእ እሞ ሃገር ብምሉኡ በዚ ሕጊ እዚ ተቐይዱ ክኸይድ፣ ባህልናን ክብርታትናን ዝፈታተኑ ከኣ በዚ መዳይ እዚ ጥራይ ኢና ከነወግዶም ንኽእል። ስለዚ እዚ ክቀላጠፍ እዩ። ኣብ መወዳእታ ክብሎ ዝደሊ ንቕሓት ህዝቢ ኣብ ህዝባዊ መዝገባ ንምዕባይ ቀጻሊ ጎስጓሳት ክግበር ከም ዘለዎ እዩ። ብመራኸቢ ብዙሃን ድዩ፣ ብቴሌቪዥን፣ ብጋዜጣ፣ ብሬድዮ፣ ብኣኼባታት ድዩ ንምምሕዳራት ቀጻሊ ጎስጓስ ክገብሩ ንነግሮም ኣለና። ከምቲ ዓንተወይ ዝበልክዎ መለክዒ ስልጣነ እዩ። ዘይተመዝገበ ህዝቢ፣ ጽፉፍ ሓበሬታ ዘይብሉ ሃገር ንህሉው ኩነታቱ እውን ክፈልጥ ስለ ዘይክእል፣ እዚ ንቕሓት ህዝቢ ብምብራኽ ኣብ ኩሉ ገጻት ናይ መዝገባ ህዝቢ ብእዋኑ መጺኡ ክምዝገብ ከም ዘለዎ ክንገብር ከም ዘለና ከዘኻኽር እደሊ። ሕራይ ኣቶ ቴድሮስ የቐንየልና።